ካብ ዓለም እንፍለየሉ ካብቲ ዝዓበየ ቀንዲ ኩነትና እንታይ እንተበልና ንክርስቶስ ኣብ ምስማዕ እዩ ምስማዕ ኣብ ቅዱስ መጽሓፍ ብጣዕሚ ኣገዳሲ ዝኾነ ውህበት ናይ መንፈስ ቅዱስ ዘለዎ ኩነት እዩ እቲ ሰምዕ እዝኒ ዘላቶ ይስማዕ ይብል ነበረ ጎይታና መድኃኒና ኢየሱስ ክርስቶስ ሎሚ ግን ዝብለና ዘሎ ነዘን ቃላት እዚኣተን ብፍሉይ ኣብ ሓደ ቃላት ከዓ ተክቢሩሎ ነዘን ክብል እንከሎ ነዘን ሎሚ ዝነግረና ዘሎ ዘን ቃላት እዚኣተን ፍሉይነተን ካብተን ቅድሚ ሕጂ ዝብለን ዝነበረ ኣብዚ ወንጌላቱ ብፍሉይ ዝጠቕሰን ዘሎ ድማ እንታይ እነስተውዕለሉ ዓይንትና ዝኸፍታ ቃላት ስለ ዝኾነ ክንምርምረሉ ክንመዝነሉ ክነስተውዕለሉ እንኽእል ጥበብ ስለ ዝህባና እዩ ስለዚ እቲ ብምስትውዓል እንገብሮ እቲ ብርድኢት እንኸዶ መንገዲ ከም ዘይሕፍር ድማ እንታይ ይመስል ኢልዎ ብልሒ ሰብኣይ ጥበበኛ ሰብኣይ ይመስል ነዘን ቃላት እዚኣተን ዝሰምዐን ሰሚዑ ድማ ዝፍጽመን ይብለና ስለምንታይ ኣብዚ ምድሪ እዚ ክሳብ ዘለና ዝናም ወሓይዝ ንፋሳት ተባሂሎም ተጠቂሶም ዘለው ናይ ዓለም ፈተናታት ናይ ዓለም ሽግራት ኣለው እዚኣቶም ክንሓልፎም ክንሳገሮም እንኽእል ነዘን ቃላት ናይ ጎይታና መድኃኒና ኢየሱስ ክርስቶስ ሰሚዕናን ተግቢርናን ክንክእል እንከለና እዩ ብቤት ተመሲሉ ዘሎ ኣብዚ ምሳሌ እዚ ህይወትና እዩ ህይወት ነፍሲ ወከፍና ህይወት ክንብል እንከለና ድማ እቲ ምድራዊ ህይወት ጥራሕ ዘይኮነ ነቲ መንፈሳዊ ህይወትና ዝነግር ዝትንትን ኩነት ማለት እዩ ህይወት ክንብል እንከለና ኣብዚ ናይ እምነትና ህይወት ማለት እዩ ቅዱስ ጳውሎስ ነዛ ናይ እምነት ህይወት እትብል ብናይ እምነት መርከብ ገይሩ ይምስላ ብዙሕ ግዜ ናይ እምነት መርከብና እዛ ናይ እምነት ቤትና ወይ ናይ እምነት መርከብና እተሳግረና እተዕቁበና ካብ ዓለም እንፍለየላ ካብ ዓለም እንድሕነላ ንዓለም እንኽሕደላ ቤትካሲ ኩሉ ግዜ እንታይ ኣብ ውሽጡ ኢኻ ትነብር ቤትካ ድማ ካብቲ ካልእ መላእ ዓለማት ድማ ዝፈልየካ እዩ ካብቲ ደጋዊ ዓለም ዝፈልየካ እዩ ካብቲ ደጋዊ ዓለም ካብ ዝመጽእ ነገራት ኩነታት ሽግራት ንፋሳት ማዕበላት ነውጽታት ሓደጋታት ድማ ዝከላኸለልካ እዩ ብእንግሊሽ ሸልተር ይብልዎ ሺልድ ዝገብረካ ማለት እዩ ዝሽፍነካ ስለዚ እዚ ቤት እዚ ጽኑዕ ክኸውን ኣለዎ መሰረት ዘለዎ ክኸውን ኣለዎ ድልዱል ክኸውን ኣለዎ ጽንዓቱን መሰረቱን ኩነቱን ድማ ኣብዘን ነዘን ቃላት እዚኣተን ኣብ ምስማዕ እዩ ስለዚ እቲ ሰብ እዚ ነዘን ቃላት እዚኣተን ሰሚዑ ዝፍጽም ቤቱ ኣብ ከውሒ ዝሰረተ ሰብኣይ ዝመስል ኣብ ከውሒ ዝተሰረተ ድማ ኣይወድቕን ኢሉ ኣይወደቐን ነዘን ቃላት ሰሚዑ ዘይፍጽመን ኩሉ ከዓ ቤቱ ኣብ ሑፃ ከም ዝሰርሐ ዓሻ ሰብ እዩ ኩሉ ሰሚዑ ፈሊጡ ከብቅዕ ንፋስ ከም ዝመጽእ ማዕበል ከም ዘሎ ፈተና ከም ዘሎ ሽግር ከም ዘሎ እናፈለጠ ግን ናይ ክርስቶስ ቃላት ሰሚዑ ብዘይ ሰኣን ብምፍጻሙ ግን ቤቱ ኣብ ከውሒ ስለ ዝሰርሐ መሰረት ስለ ዘይብሉ ቤቱ ምስትውዓል ስለ ዘይብሉ ብርድኢት ስለ ዘይተገብረ ክከላኸለሉ ይክእልን ካብ ኩሉ ዝገደደ ድማ እቲ ቤት እቲ ከድሕኖ ክኽውሎ ክከላኸለሉ ኢሉ ዝሓሰቦ ቤት ጽባሕ ንግሆ ሓደጋ ኮይኑ ኣብ ልዕሲኡ ዝወድቕ ዝጸቕጦ ዝቐትሎ ንዕኡን ስድራ ቤቱን ዘጥፍኦ ህይወቱ ዝድምስስ ኩነት ኮይኑ ይገልጽ ኣወዳድቑ ድማ ዓብይ ክኸውን ይብሎ ከቢድ ኩነት ከም ዝኾነ ይነግረና ሎሚ ግን ኣሕዋተይ ንሕና እዚ ቃላት እዚ እንታይ እዩ ንዓይ ንዓኻትኩም ክንብል እንከለና ምልስ ኢልና ናብ ቁጥሪ 13 እምበኣር ንርአዩ ክሳዕ ክንዲዛ ኣገዳስነት ዘለዎም ቃላት ክርስቶስ እንታይ እዩ ነጊሩና ሓጋብቲ ውህበታት ናይ መንፈስ ቅዱስ ዲሰርንመንት እዩ ምልላይ
ምልላይ ክንብል ከለና ምፍላይ ማለት ከ እዩ ንቅዱስ ካብ ትርኹስ ንኃጢአት ካብ ጽድቂ ንኽፍኣት ካብ በደል ናይ እግዚአብሔር ካብ ናይ ዲያብሎስ ናይ ዓለም ካብ ናይ መንፈሳውን ሰማያውን መንግስቲ ፈሊና እንርእየሉ ኩነት ወዲ ሰብ ሎሚ ዝጠፍእ ዘሎ ነዚ ናይ ምፍላይ ኩነት ሰኣን ምሓዙ እዩ ቤን ከም ዝኸይድ አንፈቱ ሰኣን ምፍላጡ እዩ ስለዚህ እምበር ኢየሱስ ክርስቶስ ሎሚ አተኪሩ ብዝተፈላለዩ ምሳሌታት ብምግባር ነቲ ከነስተውዕለሉ ክንፈልየሉ ክንምርምረሉ ዘለና ጥበብ ዝነግረና ዘሎ አሕዋተይ እታ ናይ እምነት መርከብና እታ ኣብዛ ዓለም እዚ ከተሳግረና ትኽእል ምስ ክርስቶስ ሓደ ኮይና ክንሓልፈሉ እንኽእል ኩነት ትህበና ሎሚ ከነስተውዕለላ ዘለና ጥበብ ክርስቶስ ይነግረና ኣሎ መጀመርያ ብዛዕባ መንገዲ ተዛሪቡ መንገዲ ኢሉ ክልተ ዓይነት መንገዲ ኣለዎ ኣብዛ ዓለም እዚ ተሓንቲ ገፋሕ ተሓንቲ ጸባብ ተሓንቲ ለማጽ ምድምድቲ ተሓንቲ ግን ኩርኳሕ ዘለዋ ካብዘን ክልተ መንገድታት ግን ኣይናይ ትመርጽ ንስኻ ብኸመይ ተለሊ እታ መንገዲ ናብ ሓደ ቦታ ዘብጽሕ ዳ እምበር መንገዲ ህይወት ኣይኮነን መወዳእታ ኣይኮነን ሚንስ እዩ መጋበሪ እዩ ስለዚህ እቲ መንገዲ ናይ ዝጸበበ ዝገፍሐ ናይ ዝለምለመ ዘበለ ይኮነን ኣበይ የብጽሓካ እዩ ኣበይ ትደረቱ መወዳእቱ ሳምንታይ እዩ ስለዛ ብዛዕባ ዘን መንገዲ እዚኣተን ተጠንቀቑ ይብሎም ነርድእቱ ማለት እዩ ዘን መንገድታት እዚኣተን ክልቲኣተን ክትርእይዎን ከለኹም ይፈላለያ እንተኾነ ግን እታ ሓንቲ ናብ ጥፍኣት ትወስድ እታ ሓንቲ ግን ናብ ህይወት ትወስድ ኣፍ ደገ እያተን ይብለን ስለዚ መወዳእተን እምበኣር ከነተኩረሉ ዘለና ኣነ ንስኻትኩም ናበይና ክንከይድ እንደሊ ዘለና መንገዲ ክትመርጽ እንከለኻሲ ናብዚ ድያ ትጥወ ናብዚ ድያ ክትብል እንከለኻ ናበይ ዝኸይድ ዳ እምበር ናይ መንገዲ ጥዑይ ጥራሕ ኣይኮነን ጥዑይ መንገዲ ጥራሕ ኣይኮነን ዘድልየካ ናበይ የብጽሓኒ ድዩ ናብቲ ዝኸዶ ናብቲ ዝደልዮ የብጽሓኒ ድዩ ሎሚ ኣብ ዘመንና ብዙሕ እዚ ናይ ናቪጌሽን እዚ ናይ ካርታ ናይ ጎግል ንጥቀም ኢና ንርኢ ኢና መጀመርያ ግን መበገሲና መብጽሒናን ኢና ንሓሪ መንገዲ ይኮንና ንሓሪ መበገሲ ኻን መብጽሒ ኻን ማለት እትበጽሓሉ በማሕረኛ መነሻና መዳረሻ ይብሉ እንተ ዳ ዘየለሊኻ ግን ጉዕዞኻ መንገዲ ስለ ዘሎ ጥራሕ ኣይኮንካን ትኸይድ ወይ እውን እቲ መንገዲ ኣይኮነን ዘገድሰካ ትዘገድስ የብጽሕ ድዩ ዝ መንገዲ እዚ እዩ ለማጽን ጥጥሕን ኮይኑ ናብቲ ዝደለኻዮ ዘይበጽሕ እንተ ኮይኑ ነዚ መንገዲ እዚ ስለምንታይ ትወስዶ ስለምንታይ ትመርጾ ስለምንታይ ከተሓርዮ ዝገርም እኮ ኣሕዋተይ ሎሚ እምበኣር ክርስቶስ እዚ ዝነግረና ዘሎ ኣብ ዓለም እዚ ክትመርጽዎ ዘለኩም ምርጫይ ህይወት ናይ ዓለም ህይወትኩም እዚ ምርጫይ ክትመርጹ ኣብ ቅድሜኹም እምበኣር ክልተ መንገዲ ተነቢረና ኣሎ እታ ሓንቲ ናብ ህይወት እትወስድ እታ ሓንቲ ግና ናብ ጥፍኣት እትወስድ እዩ ነዚ ክልተ መንገድታት ተባሂሉ ተመሲሉ ዘሎ ካልእ ኣይኮነን ኣሕዋተይ ናይ ህይወትና ኩነት እዩ ዕለት እንገብሮ ስጉምቲ እዩ ኣብቲ መንገዲ ኢና ዘለና ኣብ ነፍሲ ወከፍ ኣብ ህይወትና እንገብሮም ካብ ድቃስና ንግሆ ተንሲእና ክሳብ እታ ምሸት እንድቅሰላ እንገብሮ ምርጫታት እዮም ኣብ ቅድሜና ዘሎ ካብ ዓራትካ ክትንስእ ተንሲእካ ክትከይድ ስራሕካ ክትወፍር ምርጫ እዩ ተዘይ መሪጽካን ተዘይ ደሊኻን ተዘይ ወሲንካ ክትገብሮ ይትኽእል ኢኻ ነፍሲ ወከፍ ዝገበርናዮም ድማ ስለ ዝመረጽናዮም ኢና ኣብቲ ምርጫታትና ግን ነቲ ከበድቲ ዝመስለና ነቲ ተረርቲ ዝመስለና ነቲ ጸቢብ ዝመስለና ነገር እናወገና ጠጥጥሑን ለማጹን ኩርኳሕ ዘይብሉ ዝመስል ሕልፍ ክንብሎ ሾርትካት ዝመስል መንገድታት ክንወስድ እንከለና
ናበይ ዝወስደና ከነስተውዕል ይግባአና ማለት እዩ ንግሆ ተንሲኤ ንጎይታይ ከየመስገንኩ ንኣምላኸይ ከይፀዋዕኩ ኣምላኸይ ሎሚ መደብካ ሓሳብካ ንዓይ እንታይ እዩ ድላይካ እንታይ እዩ ከይበልኩ ምስ ክርስቶስ ምስ እግዚአብሔር ኣምላኽ ግላዊ ዝኾነ ተዋስኦ ከይገበርኩ ከይፀለኹ ከይተንበርከኽኩ ዝወፅ እንተደኣ ኮይነ ናበይ ዝኸይድ ዘለኹ ናብቲ ዝተመደበለይ ናብቲ ክህልዎ ዘለኒ ናብቲ ክኾኖ ዘለኒ ናብቲ ክገብሮ ዘለኒ ነፍሲ ወከፍ መደብ ነፍሲ ወከፍ መዓልቲ እምበኣር ምርጫ ነፍሲ ወከፍ ስጉምቱ እውን ከይተረፈት ምርጫ ኣሕዋተይ ስለዚ ክርስቶስ ብዙሕ ግዜ ካብተን ዓበይቲ ቃላት ናይ ወንጌል እንታይን ንቁሑ ብዙሓት ኣብዚ ምድሪ እዚ ብድቁሳትና ተወሊድና ብድቁሳትና መቃብር ዝኸዱ ብዙሓት እዮም ብድቁሳትና ዘለና ክሳብ ሕጂ ዕድሜታ 40 30 50 60 70 በፂሑ ኣለዎ ክሳብ ሕጂ ዘይተበራበርና እንታይ ረጊፅና ዘለና ከም ዘይፈልጥ ኣበይ ደው ኢልና ከም ዘለና ዘየስተውዓልና ከነለለይ ዘይከኣልና ናይ ምልላይ ሓይሊ ኣብ ውሽጥና ዘይተረኽበ ዓይንትና ዘይተኸፍታ ንርኢ ኣለና ንብል ግን ዘይንርኢ ንሰማዕ ኣለና ንብል ግን ዘይነስተውዕል እንተደኣ ኮይና ብሓቂ ክርስቶስ ሎሚ ህይወት ዝኾነ ቃል ይነግረና ኣሎ እምበር ምረፁ ነፍሲ ወከፍ ትገብርዎ ስጉምትታት ህይወትኩም ብዕላማ ብመደብ ብምርጫ ግበርዎ ዘዝጣዓመ ዘዝመቀረ ይኮነን ክትመርፅዎ ዘለኩም ካ ዘዝመቸወ ዘዝለስለሰ ዘዝፀጥሐ ዘዝገፍሐ ዘይኮነስ ናበዩ ዘብፅሕ እዚ መንገዲ እዚ ካበይ ኣብ ጊስኒ ናበዩ ዘብፅሓኒ ክብል ክኽእል ኣለና ኣሕዋተይ እዚ ናይ ሓንቲ መዓልቲ ኣተኩሮ ዘድልዮ ይኮነን ናይ ነፍሲ ወከፍ ህይወት እዩ ናይ ነፍሲ ወከፍ ናይ ድሕነት ዓንዲ እዩ ክንሕዞ ዘለና ኣፅኒዕና ደልዲልና ክንውከሎ ዘለና ቤቱ ኣብ ከውሒ ዝሰረተ ሰብ ኢልዎ ሽዑ ቀፂሉ ጎይታና መድሓኒና ኢየሱስ ክርስቶስ ካልእ ዓይነት ነቲ ንክልተ ካብዘን ክልተ መንገድታት ምልላይ ስለ ዝኾነ ከነለልየሉ ንኽእል ኩነት ክዛረብ እንከሎ ካልእ ኣብነት የምፅእ እንታይ ይብል ውሽጦም ዝምንጥሉ ተኳሉ እዮም እሞ ኣባጊዕ ተመሲሎም ካብ ዝመፅኹም ሓሰውቲ ነቢያት ተጠንቀቑ ይብልካ ኢየሱስ ክርስቶስ መድሓኒና ንመጀመርያ ግዜ ይኮን ብዛዕባ ሓሰውቲ ነቢያት ኣብ ምዕራፍ 6 ተመሊስና እውን ተሪእና ኣብ 24 ብዛዕባ ምጽኣት ክዛረብ እንከሎ ቀዳመይቲ ዝጠቐሳ ብዛዕባ ምጽኣትካ መዓስ እንተብል ተጠንቀቑ ንቑሑ ብዙሓት ሓሰውቲ ነቢያት ክመፁ እዮም ኢሉ ጀሚሩ ነይሩ ነቢይ ተባሂሉ ዘሎ እንታይ እዩ ነቢይ ማለት እንታይ ማለት እዩ እንተበልና ነቢያት ንሰባት ናበይ ከም ዝኸዱ ዘመልክቱ ሰባት መንገዲ ተጋጊዮም እንተለው ተጋጊኹም ኣለውሞ ተመለሱ መንገድኹም ዕሪ ናብ ቅኑዕ መንገዲ ግበሩ ዝብሉ ዝነግሩ ዝነበሩ ናይ እግዚአብሔር ልሳናት ዝኾኑ ካብ እግዚአብሔር ሰሚዖም ንሰባት መንገዲ ዘመላኽቱ ሰባት እዮም ነይሮም ነቢያት እዞም ነቢያት እዚኣቶም እምበኣር ሕጂ ክርስቶስ ዝጠቕሶም ዘሎ ግን ክልተ ባህሪ ኣለዎም እቲ ቀዳማይ ተኳሉ ናይ ተኩላ ባህሪ ዘለዎም ኣብቲ ናይ ተኩላ ባህርነቶም ድማ ብውሽጢ ዝምንጥሉ ብደገ ዘይኮነስ ተኩላ ብደገ እዩ መፅኡ ዝምንጥለካ እዚኦም ግን ብውሽጢ ዝምንጥሉኻ እንታይ ማለት ክርስቶስ ብውሽጢ ክብል እንከሎ ብዝ እንታይ ማለት እንታይ ከመልክተልና ስለ ዝደለየ ናይ ውሽጢ ሓሳባትካ ናይ ውሽጢ ነገርካ ናይ ውሽጢ ምርጫታትካ መደብካ ሓሳብካ ኣከያይዳካ ኩነታትካ ዝምንጥሉ ዕድላትካ ዝምንጥሉ ካብቲ ቁኑዕ መንገዲ ዘዘንብሉ ዘውፅኡ ናብ ናይ ጌጋ ናብ ናይ ስሕተት መንገዲ ዝመርሑ እግዚአብሔር ከምዚኦም ዝበለ ተኳሉ ይስተረናን ይሰውረና ግን ንዓና ከዓ ምልክት ይብና ኣሎ ንምንታይ እዞም ሰባት እዚኣቶም ክፍለጡ ይደልዩን እዮም ኣመላኸቲ ሓበርቲ መንገዲ
ኣነቃቃ ነቢ ዝብል ስም ተዋሂብዎም ዘለው ሰባት እዮም እዚኦም እዞም ሰባት እዚኣቶም እምበር ከነለልዮም እንኽእል ክርስቶስ ተጠንቀቁ ዝብል ቃል ሂብናል ምጥንቃቅ هذا نفس وكف قالات كريستوس كنريان انكلنا بز بحق هيوت زفسلن قالات كوينا انا نرخب تطنقوا مطنقق معنات انتي معناتي زسمعكايو زرئيخايو زي مؤمن حدا كلتا غيزي محساب ملسي الكاميرا اي زرئيخو كوموديو كم تزرئيخو ديو كم تزسمعكو ديو حق ديو إلكا ممرمار معناتي مطنقق بطنقق ክትገብሮን ከለኻ በምስተውዓል ምግባር ማለት በጥበብ ምግባር ማለት ስለዚህ አቶም ድማ ብውሽጥኹም በደገ ይኮነን ዝምንጥልኹም በደገ መኸርቲ ማዓድቲ ኣዋሃድቲ መሲሎም እዮም ዝረኣዩ ቀዳማይ መዝሙር ዳዊት ምዕራፍ 1 ኣብ ቁጥሪ 1 እንታይ ይብል بمخر غفوات زي كيد مجمريا معرا مزمور داويد اتناي طبب مصحف زتباله مزمور مجمريا درجه العلو بزعبا سبات بزعبا بصنا كزارب انكلو اب قداماي معرفو اب قداماي قطرو كالعلو زدليه ነገር እንተሎ مخري دايما مخري خا تسمع حوي دايما زرباي خا تسمعي زرباي خا تسمع حفتي من يا تماخرك من يا نبيناتك من يا من قد تماخرك نابيكم تخدي تقبرو معالتاو مدبكا عمتاو سرحكا مرجعاتاتكا ناي هيوتكا مدب ناي معالتاوي هيوتكا اكايدا من يزمرصلكا من زملاختلكا زللومي عينخا منيو من يزمرحكا زلو نختللي تطمتو زلخاس منيو طعم كباد ارستي العلوكو غويتانا مدحنا يسوع كريستوس زارب زل بمخر كفؤات سبات زي كيد لازم كفؤاتن سناين مخانو نون سبات راح يكون سناي سبات الله صبوق زمن نغرونا الله نبيات حقኛ نبيات سلو بهيوتنا እግዚአብሔር ዝሰዶም ዘመላኽቱልና ዝነግሩና አንተ ተጋገና ዝምዕዱና ምኽሪ ካብቲ ካብ ኣሕዋትካ ካብ ስድራቤትካ ካብ ቤተሰብካ ጀሚሩ እንህነጸሉ ሓደ ክርስቲያናዊ ርሻና እዩ ካብ ቤተ ክርስቲያናዊ ብምኽሪ በባት ነፍስና ምኽርላውና ዝመኽሩና ዝምዕዱና ኣለው ግን ካብቲ ሰናይን እኩይን ምኽሪ بمصحفتي يخون بإنترنت يخون بناي تلفزيون بز زلو مغابريتات ناي ماس ميديا يخون زمصنا مخرتات كله على لينا نخل ويس كابتم بوشط زمنطلو مخانوم زين فلطلو كنت علويو بزعبا زم استزارب كريستوس حدا منقد يلو منقد زحبرو منقد زمرحو بت منقد تنختمرص زدغفوخا اب غونخا دو زبلو مغعزتخا ناتك علامة زلوهم نأملاك كان سمع زقعزو نبيات تباهيلهم تصويعهم زلو نعاتهم من لا يدلي نتمن قدم مسفلتك نتوم زم ملاختو خامس فلتك أبزي دحريو زمات نجار انتلو نزوم سبعة زي أخذ تلاليلو تخيل نتمن قد تلاليلو نبي بتصح نمود بتصح ديو نبي هو بتصح زي تمن قدي كتمرص إخا مالتي كنمرص إنا مالتي نموت زبصح انت دليل تاغفحن نتابلصتن كمرصي ناب هيوت زبصح انت دادليه ግን ቃልስ ዘለዋ ገድል ዘለዋ مستوعل ዘለዋ ክረግዝ እንታይ ይረግጽ ኣለኹና ፈለጥኩ ዝኸይድ ኩርኳሕ ስለ ዝኾነት ከስተውዕል ኣለኒ ዝረግጽ ኮ ዘይ ጥጥሕ ስለ ዝኾነ ኣብ ጥጥሕ مستوعل ኣለካን ሸረር ኢልካ ኢኻ ትኸይድ ማለት እዩ ኣብቲ ኩርኳሕ ዘለዎ ግን ዝርገጽ ኣሎ ዘይርገጽ ቦታታት ኣሎ ማለት እዩ سنكل زبل الله سنكوف الله صبيب سلا زخونه خا مستصبتو استوعلك كيد عليك بغوني زعرفتك خيهلو يمانه صغام كان استوعلك تخدلو منجد مستوعل تخدو اتغن بزي مستوعل تخدو فنو زخونه منجد دلايكا ابي يالخا نابي تخيد عليك زي تفلطلو منجد يلو ابز خلايت ግን نتوم زمخايتخ اب كم زمسلنا مستوعل منجد خدكيدن كلخا زحجزو خا زملاختو خامسا زغعزو نبيات تباهيلهم እግዚአብሔር ዝልእኮም ሰባት መሲሎም ዝመጹ ግን እንደገና ካብዝ መንገድ ዘውጹ ኻ ኸይኮኑ ከተለልየሉ ትኽእል
مستوعل هبنا له يسوع كريستوس سمو يبارك بفريقهم كتفلطوهم يخوم يبلنا ስለዚህ ዞም ሰባት እዚኣቶም ኣብ ህይወቶም እንታይ ፍረ ኣለዎ ፍሪኦም እንታይ ስርሖም እንታይ ተግባሮም እንታይ ብምንታይም ዝፍለጡ ዞም ሰባት እዚኣቶም ስለዚህ ንሰብሲ ሓደ ነገር ክብለና እንከሎ ክነግረና እንከሎ ምስተውዓል ከድልየና ማለት ስለምንታይ ዞም ሰባት እዚኣቶም ሲ بوشت يوم زمن طلو قتل اليوم زي تغير سبات يوم قن فريقهم كر اللو زمنتاي كاب إشوخ فرويني ويس كاب تخربا بلس كنت أباي كعلن يبلن بفريقهم قتل اليوم سب فريق زفلت زمنتاي اتا أبروبات تخيلا زلا أومي بلا مزمور داويت معراف حدا فريقات تهب قطلا زي نقف توم صادق عنكم يوم توم حتى عنقن كمتي بنفاس نيو نجو زلابع بوق يوم يبلنا فريا باللومن قن قطلهم نقيتو دريقو نس نفاس بزن زقلابت حشش زبل كنت كوين يركب مالتي لمع زي باللوم منتاي انت بلنا عركنات نتي صبو طبعا يبلاشي زمخرنا دما زفلطنا زقربنا مسانا زخيدي مسمني زخيدانا نمني زسمع بزح غزي نمنتاي نسمع مني نز زبل زلو إلنا كنمرمر اين دفرنينا بفلا يابزي ناي ماس ميديا عالم مالتي زخفت كايو لومي انفورميشن حدقا خوينو زلو قدم ناي سب معبل ناي بحر فلت نيرو ناي نفاسات نوصي فلت نيرو لو مغن ناي انفورميشن معبل اني سبات اطفيوهم زلو انتاي كم زحزو انتاي كم زنبرو طفيوهم زلو تحلفو طرح كم زي شرر نابلكا تحلف تسمع ننا اشتو قنطبطاب زمسلو انفورميشنس غن او وشطخا اتيون بوشطخا زمنطلو زحممو كلاتهم تستوعلكم ممكا توم ناي ماس ميديا عبيتي مقابرتات سبحالو اب كم زناي قنطبطاب انفورميشن غن كم معبل كوين نسبات بحرياتهم زدون كستوعلو خم زي قبرهم ولا انفورميشن نقبلو زلنا نسمعو زلنا كم زي نستوعلو لو كساح نقبر انتهي يقبرونا لو يعمتونا لو عينتنا نوح زرباونا يكون ناي حنت دقيق فيديو ناي حنت دقيق زربا ملا ابيلكا تسمعه هاي تستوعللاني قال ابل بخات يالا صباح زتا امامن انفورميشن كوين تعبرو سخات حاتيمولو ريفر تقبرو حقو خوينولو كابي رخيبكايو بغمي رخيبكايو انتاي اللي سمعكايو بزي قدس مني نغيركا اماس ميديا مچم نسمعو سبز زاربو من يوم زم سبات زياتو كابي تبغيسوم نابي زخدو زلو انتاي فريقو انتاي علامو ما ينفلتنينا نعو سمعنا كن حونا نخصص حونا نوارد مزر غزارسنا نطافا حبرتسب نطافا بهر نبالع هاجر نطافا يحزني ازي منقد خمسحات مالت ناي حسوت نبيات زمن مالت ازي مالتي امنتكا تقحد استقبلكايو حقي تزنقع بفريقهم كتلليوم عليكم إلونا طبب هيبنا امباركس بفريقهم كتفلطوهم يخم فقادتي عب سماي زلو عبوي زقبر امبر قويتاي زبلن كله منقسته سمايات اياتوني تناي امنت نجر مزيو لومي سمي يسوس طرح سلا زصوع كريستيان نخدملو نخل للو زمن ايكونه يسوس سلا زباله بقى كريستيان ينبللو زمن ايكونه لومي بسم يسوس شقق تجميري لومي بسم وانجيل عداغا تخفيتي حواتي اي تعشو إذا نتصور ناي زمننا ملغت مخانو خنستوعلو قبا
نتسب كوينو زمص كريستوس تقبلهم نديون ولاديتو زي مقبال تاخذ بلو تخول نتي اب سمايات زلو اب زفان املاح تقميطو زلو كريستوس لومي قدوسانو اب غدغاد امبيرو زلو بينو نطرحو بينو اب منبر تقميطو زلو زحزن منغستي طرح زلا منغستي زامنو زتونا بدو زمن ስለምንታይና እዚ ሁሉ ዕንወት ኢየሱስ ብንጹር ይነግረናል ጎይታይ ዝበለ ሁሉ ደሞ ወንጌል እንጀራ ይሆይን ዘሎ ስለዚህ مستوعال ዘድልየሉ ዘመን ምዃኑ የርእየና منيو أغاننتو نكو زيابير أملاخ كمزخونة إيسوس كريستوس غويتا كمزخونة يأمنون يرعدون يوم يفلتو يوم زي سلازي قزقوه سلازي يملخوه علاتو سلازي يخبرو دا أمبر إيسوس أملاخ مخانو فلتو يوم غويتو أم مخان غويتو أمي أملاخ أمي ጎይታይ ናይ ዝበልካ ይኮነ ተግባር ጎይታኻ ፍረናይ ጎይታኻ ምግባር ኣብቲ ጉንዲ ዝኾነ ጎይታኻ ኣለኻ ዶ ኣብቲ ዕላማ ናቱ ኣብቲ ተልእኾ ናቱ ኣብ ፍቃዱ ኣለኻ ዶ ለዚ እንታይ ኢሉ ጎይታይ ምባል ጥራሕ ዘይኮነስ ዝብለኒ ኩሉ ናብ መንግስተ ሰማይ ኣያቱን እዩ በታ ማለት እቲኣ ብዙሓት ጎይታ ክብሉ እዮም بسم كادو تنبيت هاي تزاربنا بسم كادو أغاننتي يوصعنا بسم كادو بزوح تأمرات هاي قبرنا كبلو يوم سمو برؤسو زعيب بسمو أغاننتي توصعكا بسمو تأمرات انت قبركاكو سمو يزسرح زلن برد السخاي كون كان نسو يكونا تتسمي برؤسو سم كريستوس حيل الله زعيب أملاخي أب قدسنا كان أبناتكا صدقنا أبناتكا مننتن استمركوس يكونن سمو زسرح سمو برؤسو زعي سمي ناي تأمرات سمي ناي فوز سمي ناغانت زرعد سمي زغنا يكونن أملاخ زقدسو شعو يلو أنتم قبرت عمسا كتو أيفلتكم كباير حاو هو سمع أملاخ الناس أو عكاس بسمو انت أمرات النا قبركا طفعات جهنم كم زلوا ينان رزلن لو ما كنت تتأمرات زقبري أمون ونسوي تتأمرات زقبر كريستوس أملاخي سبعت جن ولا قوة تأمرات تقبروا ولا قوة سم قويتان تتصوعوا عقبرهم زبركاس كم زي كونه تأمرا قبرت عمصا تباهيلهم زصوع عقدم أملاخ زي فلطهم سبعت نسومنا أملاخ زفلطوا زي كونس نسو أملاخ زي فلطهم سبعت كباير حقو تباهيلهم تبالوس سبعت كخونو نخولي سلاز أب كم زي زت وانا بدا عالم نحناسي كاب عالم وصيناون كالا حدا قال لنا مالتي ناي كريستوس زمسل ناي كريستوس زي كونه عالم ناي كريستوس زي كونه منفساونت كمي غيرنا يناد عينا بزاناي امنت مركبنا كندحن نخيل احواتي زاناي امنت مركبنا امبار ابت كريستوس زبلو قالات زياتن اب مستوعال منقدخا امللاين نسخا مسمنن ابين بينن بخمين كم تخيل مفلاط نمن كم تسمع مللاين ابز مدرزي كنا هواريات انتايلوم نيرو نعاخاتكم زسمع نعي يسمع كن قال له مالتي نا እግዚአብሔር ዝኾኑ ነቢያት አለው ማለት እዩ ንዖም ክሰምዕን ከለኹ ንእግዚአብሔር ዝሰምዕ ዘለኹ ኮይኖም ተገሊጾም ዘለዉ ክርስቶስ አምላኽ ተቂስዎ ማለት ነው። ዘም ሰባት ዚያቱ ቤተ ክርስቲያን ይልዋል ንቤተ ክርስቲያን ምስማዕ እግዚአብሔር ምስማዕ ነቶም ክርስቶስ ዝሓረዮም ዝፈልጦም
ጎይታይ ዝብሉ ዘይኮነስ ብፍቃዱ ገዛ ርእሶም ንዑ ዝሃቡ ብሓቀኛ መንፈሳውነት ንዓለም ዝኸሓዱ እቶም ንክርስቶስ ኩሉ ገዲፍና ንኩሉ መኒና ስዒብናካ ኢሎም ገዛ ርእሶም ንክርስቶስ ዝሃቡ ናይ ክርስቶስ ዝኾኑ ዓመፃ ዘወገዱ ፍሪኦም ድማ ሰማያዊ ፍረ ዝኾነ እቶም ኣብ ጉንድስ ጸጢሞም ዝነብሩ በብዓመቱ ዝፈርዩ ኣቦ ዘጽርዮም ኣብ ክንዲ 133 ፍረ ምእንቲ ክፈርዩ እቶም ሓቀኛ ካብቶም ሓሰውትን በኣርፈሊና ኣለሊና እንኽእለሉ ኩነት ኢና ሎሚ እንመሃረሉ ዘለና ኣብዚ ኩነት እዚ ነገረ ማርያም ክንእትወን ከለና ማርያም እምበኣር ካብቲ ከነለልየሉ ዝተዋህበትና ምሳሌ ሓንቲ ኣብነት ፍጥርቲ ናይ እግዚአብሔር ኮይና ንረኽባ ካብኣ ብዙሕ ኢና እንመሃር ማርያም ኣብ ሓደ ዘመን ተረኺባ ኣብቲ ኻልኣይ ዘመን ዘይተሳገረት ቦቢላ ዝጠፈት ፍጥርቲ ኣምላኽ ኣይኮነትን እግዚአብሔር ንኩሉ ዘመን ክጥቀመላ መሳርሒ ገይሩ ዝመረፃ ኣደ እያ ስለዚ ድሕነት ዓለም ብማርያም ጀሚሩ ኣብ ማርያም መፈፀምታ ረኺቡ እዚ ስለ ዝኾነ እምበኣር ወንጌላውያኑ ንማርያም ከቕርብዋን ከለዉ ኣብ ኩሉ ዝኾነ ቦታ ክፍልታት ናይ ወንጌሎም ኣይኮኑን ጠቂሶማ ኣብተን ኣገደስቲ ክፍሊ ህይወት ናይ ክርስቶስ ተጠቂሳ ንረኽባ ኣብ ግዜ ትስብእት ወዲ ኣምላኽ ካብ ዘለዓለም መንበሩ ሰብ ክኸውን ኣብ ምድሪ ክመፅእ ፍቓዱ ምስ ኮነ ነታ ዝደለያ ኣደ ክሓታን ክመርፃን ኣደ ክትኮኖ ሕራይ ንኽትብሎ ኣብቲ ናታ ሕራይነት ተመርኪሱ ንድሕነት ደቂ ሰባት ንኽፍፅም ኣብ ከርሳ ዝሓደረሉ ማርያም ተጠቂሳ ኣላ ንሳ ኣገዳሲት ነጥቢ ናይዚ ኩነት እዚ ስለ ዝኾነ ኣብ ዕለተ ልደቱ ካብኣ ተወሊዱ ኣብኣ ዝሓደረ ኣምላኽ ድማ ኣብኣ ይተረፈን ስጋና ለቢሱ ብሓይሊ ልዑል ናይ መንፈስ ቅዱስ ስራሕ ሰብ ኮይኑ ዝተወልደሉ ናብ ዓለም ዝመፀትሉ ንሳን ዓለም ዝረከበትሉ መዓልቲ ኮይኑ ንረኽቦ መላእኽቲ ዝዘመሩሉ ሰባት እቶም ትሕያዎት ታሕተዎት ዝተቐበሉሉ ጓሶት መፂኦም ዝሰገዱሉ ዕለተ ልደቱ ማርያም ማእከል ነጥ ሰበይቲ ህፃን ሓቂፋ በጥርቅቲ ዝጠቕለለቶ ህፃን ምልክት ናይቲ ዝተወልደ ህፃን ኮይና ተረኺባ ማርያም ዝተወልደ ህፃን እምበኣር ኣዲኡ ብጨርቂ ዝጠቕለለቶ ድኻ ትሑት ኮይኑ ተገሊጹ ካብኡ ቀፂሉ ኣብቲ ስርሑ ኣገልግሎቱ ካብቲ ሰብኣዊ ናይ ናዝሬት ህይወቱ ወፂኡ ንወንጌል ብዝለዓለ ስብከትን ተልእኾን ዝፍፅመሉስ እቲ ዝመፀሉ ዕላማ ዝገብረሉ ግዜ ምስ በፅሐ ናይ መጀመርያ ተኣምራቱ ንኽገብር ማርያም ናይ ደቂ ሰባት ጉድልነትን ሕመቕን ድኻምነትን ጎደሎነትን ባዶነትን ኣብ ቅድሚ ወዳ ክተቕርቦ ነቲ ንዓለም ዝሃበቶ መድሃኒ ዓለም ተመሊሳ ሽግርናን ፀገምናን ንዑ ክትህቦ ወይን እምበር የብሎምን ብምባል ንዓናን ንክርስቶስን ኣብ ምርኻብ ተረኺባ ንዑ ጥራሕ ኣይኮነትን ተዛሪባ ነቶም ኣሰለፍቲ እውን ከይዳ ንሱ ዝበለኩም ግበሩ ብምባል ኣብ መንጎ ክልቲኦም መራኸቢት ኣብ መንጎ ክልቲኦም ንክልቲኦም እተፋልጥ ኢንትሮዲውስ እትገብር መን ምዃኑ እትነግር እንታይ ፀገም ከም ዘለና ናብኡ ተቕርብ መን ምዃኑ ንሱ ንዓና ተፍልጥ ኣደ ኮይና ተረኺባ ማለት እዩ እዚ ምስ ገበረት ኣብ እግሪ መስቀል ኢላ ንረኽባ ኣብ እግሪ መስቀል ድማ ካልእ ኣይኮነን እቲ ዝለዓለ ተልእኾኣ ክትቅበል ንርያ እንሀት ኣዴኻ እንሀት ወድኺ ነዚ ተልእኾ እዚ ድማ ኣብ ማእከል ቤተክርስትያን ብምዃን ብጸሎት ነታ ቤተክርስትያነቲ ሓቂፋ ኣብ ማእከሎም ብምርካብ ኣብ ዕለተ ጰራቅሊጦስ እንደገና ነቲ መንፈስ ቅዱስ ኣብኣ ዝሰርሖ ተግባር ኣብ ካልኦት ንኽሰርሕ መማለዲት ጸላይት መዳሕንቲ ኮይና ምስኦም ዝደሓነት መጋበሪ ድሕነት ዝኾነት ኣደ ኮይና መንጎኦም ተረኺባ እዚኣ ማርያም እምበኣር ንሳ
ናይቲ ዘመን እትጥራሕ ኣብነት ግን ኣይኮነን ህይወታ ብምሉኡ ሎሚ ንዓይን ንዓኻትኩምን ኣብነትና እዩ ከመይ ኢላ ገዛ ርእሳ ንፍቓድ ኣምላኽ ከም ዝሃበት ንፍቓድ ኣምላኽ ኣብ ዓበይቲ ነገራት ዘይኮነስ ኣብቶም ንኣሽቱ ዝመስሉ ነገራት ከመይ ኢላ ከም ዝረኸበቶ ኣሚና ከም ዝተቐበለቶ ብኦም መዓልታዊ ህይወታ ከመይ ኢላ ከም ተሳገረት ንዓ ክርኢን ከለና ስራሕ መንፈስ ቅዱስ ኣብ ደቂ ሰባት እንታይ ከም ዝመስል ንመሃረላ ኣደ ንሱ ጥራሕ ግን ኣይኮነን ኣብኣ እግዚአብሔር እንታይ ዓይነት ክብሪ ከም ዘቐመጠ መንነትና ከዓ ንሪኤላ ኣደ ከዓ እያ እቲ ዝደሓነ እግዚአብሔር ኣምላኽ ኣዲኡ ክትኮኖ ዝመረፃ ናይ ደቂ ሰብ ክብሪ ኣብኣ ብምልኣት ዝተገልፀ ፍጥርቲ ኮይና ከዓ ንረኽባ ኣብቲ ሓድሽ ኪዳን ኣብቲ መጀመርያ ጅማሪኡ ማርያም ኣይትረአን ነይራ ትከውን ትኽእል ኢየሱስ ክርስቶስ መታን ዝበለፀ ክግለፅ ሕቡእ ዝኾነ ህይወት ነይርዋ ትሑት ዝኾነ ህይወት ነይርዋ ኣብዚ ዳሕራይ ዘመን ግን እግዚአብሔር ኣምላኽ ነዛ ኣዲኡ ክትግለፅ ደልይዋ ይብና እንሄት ኣዴኻ ንምንታይ ንሳ ምሳሌ ናይ ቤተ ክርስቲያን እያ ንሳ ናይ ደቂ ሰባት ክብሪ እያ ኣኽሊልና እያ ኣብኣ ንሪኦ ብዙሕ ጥበብ ኣሎ ንፍቓድ ኣምላኽ ከመይ ጌርካ ተስምሮ ትቕበሎ ትፍፅሞ ኣምላኽ እምበኣር በዘን ዳሕረወት መዓልታት ነታ ብልፅቲ ስራሓት ኣእዳው ዝኾነት ድንግል ማርያም ክገልፃን ከፍልጣን ይደሊ እዚ መንፈሳውነት ናይ ማርያም እምበኣር ነዛ ኣደ እዚኣ ብልፅቲ ስራሕ ናይ ኣምላኽ ምፍላጥ ምቕራብ ምግንዛብ እዩ ነዚ ክንገብር እንከለና እንታይ ማለት እዩ እንተበልና ናብ ኣምላኽ ንቐርብ ምክንያቱ ኣብዚ ዓለም እዚኣ ተሓቢያ ኣምላኽ ካብ ሃዋርያቱን ወንጌላውያቱን ዝተረኽበ በቲ ዓሚቕ ዝኾነ ትሕትናኣ ሓመድ ወይ ከዓ ትሕት ዝበለት ምድሪ ክሳብ ዝመስል ትሕትና ትሕት ዝበለ ህይወት ክትሕልፍ እንከላ ኣብዚ ኩነትና ክሪኦን ከለና ዘይተፈልጠት ኩነታት ዘይተራእየ ሰባት ዘይተገንዘብዋ ክመስለና ክእል ኸውን ምክንያቱ ንሳ ብሰንኪ ትሕትናኣ ብሉፅነት ኣምላኽ ዝገለፀት ኣደ እያ ብልፅቲ ኣደ ኣምላኽ ስለ ዝኾነት ኣደ ኣምላኽ ክንሳ ኣምላኽ ዝመረፃ ማንም ከምኣ ዝመሰለ ኣብዚ ምድሪ ዘየለ ግን ዘይተፈልጠት ብትሕትናኣ ክብራ ዝገለፀት ሎሚ መቸም ንእሽተይ ነገር ክንገብር እንከለና ኢና ክረአ ንደለ ካባይ ጀሚርኩም ንእሽተይ ነገር ግብር ተተገይራ መቸስ ደሬትና ነፊሕና ኢና ቆልጭልጭ እንብል ማርያም ግን ኣደ ኣምላኽ ክንሳሲ ካብ ክትግለጽ ክትሕባ ንኹሉ ነገር ኣብ ልባ ተዓቑሮ ነበረት ተስተንትኖ ነበረት በዚ ድማ ከምቲ ብክብሪ ኣብ ሰማይ ዘሎ ብጸጋ ስለ ዝኾነት እቲ ኣብ ሰማይ ዘላቶ ክብሪ ግን ክሕባ ኣይክእልን እዩ እቲ ዝወለደቶ ፀሓይ ወርሒ ገይርዋ እዩ ናቱ ክብሪ ከም ተንፀባርቕ ገይርዋ እዩ ሎሚ ክትክወል ኣይትኽእልን እያ تقدميها زنبرة نتي يسوع كريستوس زخانة صحي فتحي صحي صدقي تقلص اللون وجحتها سلا زخانة يسوع كريستوسون من أنتي أبانا كركب كجلس مجابريت سلا زخانة لو مخد كجلس كتفلت يدلي مستفلتك كنفتوا على منتاي زي نفلت أصاب كنفتوا ينخلنينا بقى بيلنا أنا بكريستوس كن بتصحن أساسين كريستوس تخولنا زي كونس نكريستوس أتصبقنا خنفلت أتجبرنا صراحة داود تجنزبنا حنتك وياك على هاي مريم أبونجي نسوز بلكم جوار لون مريم رخيبنا هي نمريم أفكرنا هي نمريم فليتنا هي حواتي بفتسهم كاب كريستوس كتفلينا يدخلنا وي كريستوس كم أبو مجبرنا بعنا زحزنا يكونه ንምንታይ እንተበልኩም ንማርያም ሲ ካብቲ ክርስቶስ ገይሩ ዘፍቀራን ለዓለ ከነፍቀራይ ንኽእልኒና ከምኡ ኢልና ንሓስብ ንኽእል ክርስቶስ ካባና ንላዕሊ የፍቅራይ ንማርያም የፍቅራ ዶ የፍቅራ የፍቅራ ይፈትዋ እምበር ኣድዩ እንድያ መተካእታ ዘይብላ እኳ ንዕኡ ከምዚ ልክዕ ኩላትና ነፍሲ ኣዴታትና መተካእታ ዘይብለን ዝኾነ ብፍጹም ፍቅሪ ብማንም ዘይፍቀሮ ፍቅሪ ንዓ ዘፍቅራ ኣድዩ ወላዲቱ ስለ ዝኾነ ስለዚህ إذا أديون ولاديتون زخونة دنجل مريم
ክንፈትዋን ከነፍቅራን ከለና ልዕሊ ኢየሱስ ክርስቶስ ከነፍቅራ ይንኽእል ግን ከም ኣኽን ከውንሉ እንኽእል ሓቂ ከዓ ነጊርና ሚዛን ከዓ ነጊርና ኢየሱስ ክርስቶስ ኣደይን ኣሕዋተይንሲ እቶም ንቃለይ ሰሚዖም ዝፍጽሙ ብዙሓት ነዚያ ቃል እዚኣ ክሰምዑን ከለዉ እንታይ እዮም ዝብሉ ከምዚ ኢየሱስ ንማርያም ዘዋረዳ ትሕት ዘበላ ንሳዲኡ ከም ዘይኮነት ካልኦት ካብኡ ዝበልጹ ኣይኮነት ብዝበለጸ መግለጺያ ስለዚ ወለደትኒ ጥራሕ ኣይኮነት ዘፍቅራ ስለ ኣደይ ዝኾነት ኣይኮነት ከም ማርያም ገይሩ ንፍቃድ እግዚአብሔር ሰሚዑ ኣብ ግብሪ ዘውዓለ የለን መንታይ ገሊጹ ንሕናውን ሎሚ ንክርስቶስ ኣዲኡን ኣሕዋቱን ክንከውን እንኽእል ኣብነት ማርያም ተኸቲልና ነታ ንሳ ዝገበረቶ ኣብነት ንቃል ኣምላኽ ብምስማዕ ነዘን ቃላት እዚኣተናት ዝሰምዐንን ኣብ ግብሪ ዘውዕለንን ቤቱ ኣብ ከውሒ ዝሓነፀ ዝመስል ዝብሎ ማለት እዩ እግዚአብሔር ኣምላኽ ዝተመስገነ ይኹን ኣሕዋተይ ምስ ክርስቶስ ዝምድና ዝፈጠረ ቤቱ ኣብ ክርስቶስ ዝገበረ እቲ ከውሒ ክርስቶስ እዩ ናብ ኢየሱስ ክርስቶስ ንምኻድ ክንከይድ ናቡ ክንቀርብ ንትመርሓና ንሱ ዝበሎ ኩሉ ክንገብር ተተባብዓና ኣደ ብቅድስና ፍልይቲ ንነፍሳት ንጎይታ ክረኽባውን ንሳት ጽዕር ወይ ለይትን መዓልትን ኣብ ቅድሚ ወዳ ጸጋት ተማለድ ዝጎደለና ተፈልጥ ውሻጤና ትምርምር ኣደ ኮይና ተገሊጻ ንረኽባለና እዩ ኣምላኽ ያምባርንሳ እዩ ኣምላኽ ኣብ ኣኻላ ኣይኮነን ነቲ ግንባር መንግስቲ ኣምላኽ ምስ ዲያብሎስ ንገብሮ ቃልሲ ፍጹም ኣለሊና ካብ ዓለም ተፈሊና ናይ ጎይታ ክንከውን ናይ ዘመንና ነቢያሳ ናይ ክርስቶስ ነቢያሳ ናይ ክርስቶስ ኣብ መስቀል ዝሃበና ነቢይና መማኽርትና መጓጅምትና ክርስቶስ ዝፈትዎን ዘፍቅሮን ነገር ትነግረና ጸሎተ መቁፀርያ ብኸምዚ ክሓስቦን ከለኹ ብጣዕሚ ትርጉም ረኽበሉ ሓንሳ ምንታይ ንክርስቶስ ማርያምሲ ሓንቲ ዕምባባ ነቕርበላ ሓንቲ ሰላም ንዓኹ ማርያም ክንገብር ከለና ብእንግሊዘኛ ሮዛሪዩም እንዲ ዝበሃል ሮዛ ማለት ካ ሮዛ ዝበሃል ዕምባባ ጽቡቃት ዕምባባታት ከምኡ ማለት ምቕራብ ማለት እዩ ሓንቲ ዕምባባ ነቕርበላ ንሳ ድማ ነተን ጥማር ዕምባባታት ጠርኒፋ ኣወቂባ ኣጸቢቓ ከምቲ ወዳ ዝፈትዎ ሕብርን መልክዕን ጌራ ናብ ወዳ ተቕርበልና ማርያም መጓዓዝትና ማርያም ናይ ህይወትና መሪሕ ኣብ መወዳእታ ማርያም ኣብቲ ውግእ ዝተኻየደ ነካይዶ ምስ ዲያብሎስ ንስራሕ ኣምላኽ ፈሊጥና ብትብዓት ደው ክንብለሉ ንኽእል ጸጋ ተማልደና ኣብ ራእይ ዮሃንስ እንታይ ይብሎ ነቲ ዲያብሎስ ዘርእታ ሰበይቲ ኸጥፍእ ዝወፀ ተመን ኢሉ ገልጾ በዛ ሓሳብ እዚኣ ክነጠቓለሉ ኢና ዲያብሎስ እምበኣር ካብቲ ዝጸልኦ ነገር ዘርእታ ሰበይቲ ምግላጽ ኣብ ራብዒቲ ክፍል ትምህርትና ኣልዒልናዮ ነርና እቲ ካብ ማይን ካብ መንፈስ ቅዱስን ዝተወልደ ኢየሱስ ክርስቶስ ክመስል እምበኣር ካብ ድንግል ማርያምን ክውለድ ኣሎ ኣድነት ናይ ማርያም ሲ ተራድኡ ኣደነት ኣይኮነን ወይ ከዓ ኣደነት ናይ ምሳሌ ኣይኮነን ሪያል ኣደነት እዩ ዘለዋ ንዓና መንፈሳዊት ኣደና ዝወለደትና ንምንታይ ንክርስቶስ ንክንመስል ዝበልናዮ ማለት እዩ ስለዚ ነፍስ ወከፍ ማርያም ዝወለደቶ ኣደይ ዝብላ ዘበለ ኩሉ ንወዳ ኢየሱስ ክርስቶስ ስለ ዝመስል ዲያብሎስ ድማ ምስ መንግስቲ ኣምላኽን ምስቲ ንጉስ ነገስታት ዝኾነ ክርስቶስን ስለ ዘሎ ምስቲ ዘርኢ ናይዛ ሰበይቲ እዚኣ እዩ ቃልሱ ንሱ ርእሱ ዝጭፍልቕ ንሱ ድማ ሸኾንኡ ዝነኽሶ ዝብሎ ኣብ ዘፍጥረት 3:15 ንክርስቶስ ንመስል እንተደኣ ኮይና እምበኣር ካብ ድንግል ማርያም ተወሊድና ዘርአ ኮይና ነዚ ዲያብሎስ ዝንረግጸሉ ሓይል ኣለና ዲያብሎስ ኣብዚ ምድሪ እዚ ካብቶም ዝጸልኦም ብሓቂ ዘፍርህዎ ሰባት እንተለዉ ንኣምላኽ ዘስመርዎ ድንግል ማርያም ኣብ መንጎ ማርያምን እታ ዕቅብቲ ኣዲኡ ድንግልና ብምንም ናይ ሓጢኣት ርስሓት ስለዘይተንከፋ
عدتي لعل بمخوانا ديابلوس يفرحها يرعد كابا ስለዚ ኣብ ኣኽን ውከል እንከለና ድማ ናባ ውሉዳ ክንከውን እንከለና ዲያብሎስ ካባ ብርቱዕ ቁጣዓባና ክላዓል እንተኾነ ግን ዝበፅሖ የብሉ ንሱ ብትዕቢት ስለ ዝወደቐ ንሳ ግን ብትሕትና ልዕል ዝበለት ኣደ ኮይናት ንረኽባ እግዚአብሔር አምላኽ ስሙን ዘላለም ዝተመስገነ ዝተባረኸን ይሁን እዛ አደዚ አዝሃበና አምላኽ ንዓና እምበር አመንጎ ዲያብሎስን ደቂ ሰባትን ዘሎ ጽልኢ ክተክል እንከሎ ዘርእዛ ሰበይት እዚ አይብል ነይሩ ዮሐንስ እምበር ብዕላማ እዩ ኣብ ወንጌላቱ ይኹን ኣብ መልእኽቱ ከምኡውን ኣብ ራእይ ዮሐንስ ንማርያም ኢሉ ብስማ ይፅዋዓን እታ ሰበይቲ ኢሉ ጠቂስዋ መን እዛ ሰበይቲ እዚኣ ነዚ ትምህርቲ እዚ ነቲ ኣብ ወንጌል ዘሎን ነቲ ኣብ ብሉይ ኪዳን ኣብ ኦሪት ዘፍጥረት ዘሎን ሊንክ ክገብሮ ስለ ዝደለየ ከተሓሕዞ ስለ ዝደለየ ስለዚ እምበር ርእሲ ዲያብሎስ ክረግፀሉ ንኽእል ሓይሊ ምስ ክርስቶስ በታ ወላዲቱ ዝኾነ ድንግል ማርያም ብዝተሰመረ ዝተጣበቀ ዝምድና ውሉድነትና እምበር ምስ ክርስቶስ ኣሕዋት ዝገብረና ብመንፈሳዊ ጥራሕ ዘይኮነስ ብስጋን ደምን ከይተረፈ ምስ ክርስቶስ ዘዛምደና ውሉድነት ትህበና ሓውና ንክርስቶስ ሓውና ንክኸውን ክርስቶስ ኣምላኽ ክንሱ ምስ ደቂ ሰባት ሓው ሓፍቲ ክኸውን ዝገበረቶ ንዓና ከዓ ናብ ክርስቶስ ንኽንመስል እትወልደና ኣደ ምዃና ምእማን ንቕባል ስለዚ ነዚ ብትዕቢቱ ካብ ዲያብሎስ ካብ ሰማይ ዝወደቐ ዲያብሎስ ብትሕትና ዝሰዓረቶ ኣደ ኣብ ህይወትና ተድልየና ንምንታይ እንተበልና ነቲ ውዲታት ናይ ዲያብሎስ ነቲ ፈኸራታት ናይ ዲያብሎስ ከመይ ኢላ ከም ዝሓለፈቶ እቲ ዲያብሎስን ሰራዊቱን ዘውደቆ ጥበብ መንግስቲ ዲያብሎስ ክንፈልጠሉ ከነልየሉ ንኽእል እቲ ምህረና ንሱ ዝበለኩም ግበሩ ብምባል ንቃል ኣምላኽ ንቃል ክርስቶስ ከመይ ኢልና ክንሰምዕን ከመይ ኢልና ኣብ ግብሪ ከነውዕሎን ኣብ ልብና ከነስተንትኖን ከም ንኽእል እቲ ምህረና ትምዕደና ኣደ ምዃና ገይሩ ይብሎሚ እዚ ናይ ሎሚ ንባባትና ቀሪብልና ዘሎ እግዚአብሔር ኣምላኽ ስሙ ንዘለዓለም ዝተመስገነ ዝተባረኸን ይኹን ኢየሱስ ክርስቶስ ንዝበለን ቃላት ብምድጋም ናይ ሎሚ ኣስተንትኖ ይጉድእ ነዘን ቃላተይ ሰሚዑ ዝፍጽመን ኩሉ ቤቱ ኣብ ከውሒ ዝሰርሐ ብልሒ ሰብኣይ ይመስል እቶም ንቃለይ ሰሚዖም ኣብ ግብሪ ዘውዕሉ ኣደይን ኣሕዋተይን እዮም እግዚአብሔር ኣምላኽ ስለ ቅዱስ ቃሉ ዝተመስገነ ይኹን